ሓጎስን ሓጎሳን። ሓጎስን ሓጎሳን ዝበሃሉ ሰብኣይን ሰበይትን ነበሩ። ሓደ ጽገብ ሓላይ ዝበሃል ኣድጊ ነበሮም። ሓደ መዓልቲ ሓርጭ፣ ጣፍ፣ ሽጉርቲ፣ ቅጠፍ በርበረ ክዕድጉ ንዕዳጋ ወፈሩ። ሓላይ ኣድጎም ኮብኪቦም ንዕዳጋ ተበገሱ። ኣብ መንገዲ ኣደይ እቲ ኣድግኹም ሓደኹም ዘይትስቅልዋ፣ ዘይትጽዓኑ በለ። ብላሽ ብላሽ ኢላቶም። ሕልፍ ሓጎስ ኣብ ኣድጊ ተሰቒሎም ድማ መንገዲ ቀጸሉ። ኣቦይ ቀሺ ኣብ መንገዲ ረኸቡ። ኣቦይ ቀሺ ድማ እቲ ሰብኣይ ብኣድጊ ተወጢሑ፣ እታ ሰበይቲ ብእግራ ክንደይ ይሓስም ኢሎም ኣምረሩ። ሓጎስ ካብ ኣድጊ ወረዱ። ንሓጎሳ ኣብ ኣድጊ ሰቀላ። መንገዶም ንዕዳጋ ድማ ተበገሱ። ሓደ ፈላሲ ኣብ መንገዲ ረኸቡ። ኣቱም ፈላሲ ድማ እቲ ኣድግስ ክልቴኹም ዘይትስቅልዋ ኢሎም ኢሎም ሓሳብ ለገሱሎም። ሓጎስን ሓጎሳን ኣብ ኣድጊ ተሰቒሎም ንዕዳጋ ቀጸሉ። እንደገና ሓደ ጓሳ ኣብ መንገዲ ደው ኣቢሉ፣ ኣቱም ሰባት ክንደይ ትጭክኑ? ንሓደ ኣድጊሲ ክልተ ሰባት ዓገብ ንስኹም ክልቴኹም ክትስቀልዋ ክትስከምዋ ኢሉ ጥርዓኑ ነይርኩም ኢሉ ጥርዓኑ ነይርኩም። ጥርዓኑ ኣቕረበ። ሓጎስን ሓጎሳን ነቲ ኣድጊ ብመሰላ ወይ መደሎ ገይሮም ተሰኪሞሞ ድማ ኣብ ዕዳጋ ኣተዉ። ኣብ ዕዳጋ ዝረኣይዎ ሰባት ድማ ከም ጽሉላት ክስሕቁም ጀመሩ። ምህሮ፣ ምምሃር። ሓሳባት ሰባት ኩሉ ሻዕ ኣይትተግበር። ማዕዶ ሓሳባት ሰባት ኩሉ ሻዕ ስማዕ፣ ግን ኣስተውዕል። ሕጂ ሊያ እንታይ ተማሂርካ ኣብዛ ጽንጽዋይ? ገለ ነገር ክትገብር ከለኻሲ፣ ገለ ሰብ ግበሮ ተተኢለካ ኣስተውዕል። ያ፣ ሰብ ኢልኒ ኢልካ ክትገብር የብልካን። እንታይ ጌጋ ገይሮም እቶም ሓጎስን ሓጎሳን? እዚኦም፣ ኩሉ ሰብሲ ሓንቲ ሰብ ከም ዝግበሩ፣ ሓንቲ ሰብ ከም ዝግበሩ ኢሎም እቶም ሰባት የዕርግርግሩ፣ እቶም ሓጎስን ሓጎስን ኸ ተሸጊሮም ይገብርዎ ነይሮም። ስለዚ ጌጋ ገይሮም። እወ። ንኩሉ ሰብ ከሐጉስዎ ወይ ንኩሉ ሰብ ከፍትዎ ኣይክእሉን እዮም፣ ምሽ? እወ። ስለዚ ከምኡ ክትገብሩ የብልካን። ሕራይ።